ሊቀ ጳጳስ ሃገረ ስብከት ዞባታት ምዕራብን ሰሜናዊ ምዕራብን ትግራይ ብፁዕ አቡነ ጴጥሮስ ንድምፂ ወያነ ትግራይ ኣብ ዝሃብዎ መግለፂ ህዝብታት ዓለም ካብ ሰላም እምበር ካብ ኩናት ዝርብሕዎ ነገር ከም ዘየለን ሰላም ረብሑ ኩናት ድማ ሳዕብኑ ብዙሕ ከም ዝኾነን ገሊፆም። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ሰላም ንወዲ ሰብ ጥራሕተ ይኮነስ ንእንስሳት እውን ንዓለም ንምድሪ እውን ነቲ መሬቱ ነቲ ሰማዩ ሰላም ኣድላይ እዩ። ብፍላይ ድማ ንወዲ ሰብ ዘለዎ ጥቕሚ ኩሉ ተረጋጊዑ ንርኡ ክሰርሕ ንርኡ ክገብር ብሰላም ንርኡ ንኸመርሕ እዩ እቲ ዋና ቁም ነገር ንስ እዩ። እንድሕር ሰላም ተሳኢኑ ተረጋጊዕካ ንብሮ ምምራሕ ኣይህሉን እና ጦርነት ንኩሉ ዝጎድእ ስለ ዝኾነ ብቤተ ክርስቲያንና ንብሃይማኖትና ንዝተወገዘ እዩ። ብዛዕባ ሰላም እናተዘመረን ህዝቢ እውን ልዕል ተስፋ ገይሩ እናተጸበየን ህዝቢ ትግራይ ሕዚ እውን ኩናት ተኣውጅሉ ብነፈርቲ እናተደብደበ ከም ዝርከብ ዝገለጹ ብፁዕ ኣቡነ ጴጥሮስ ኣብ ህፃናት ኣብ መዋእለ ህፃናት ዝተገብረ ወይ ዝግበር ዘሎ ጨፍጫፍ ናይቲ ዓሚ ዝነበረ ቅድሚ ዓሚ ዝነበረ መቐፀልታ እዩ። እቲ ተስፋ ገይርናሉ ዝነበርና ድርድር ሰላም ኣጨንጊፎሞ እኒሄው ኣባላሸሞ ኣጸልሚቶሞ እኒሄውና ሓቂ ይጎዲልዎ ቀደም እውን ሓቂ ኣይነበሮን ጎዲል ቦታ ኣይነበ ሓቂ ይነበሮን በቃ ብምጭ ብርባር ዝተመስረተ ሰላም እዩ ነይሩ። በቃ ግዜ ንምግዛእ እዩ ነይሩ ተራእዩ ድማ ሃገር ሰላም ሓሪምዋ ክትናጋዕ እንተላም ኣቦታት ሃይማኖት ስለ ሰላም ክሰብኩን ክጽልዩን እናተገብኦም መራሕቲ ሃይማኖት ኢትዮጵያ ግና ደገፍትን ጎስጎስትን ናይቲ ኩናት ኮይኖም ይቕጽሉ ከም ዘለዉ ብፁእነቶም ኣገንዚቦም። ሓቂ ኣነ ብጣዕሚ ዘሕዘነኒ ንሱ እዩ። ብጦርነት ምሽንናፍ የለን ጦርነት ኩሉ ምስ ቀተለ ኩሉ ምስ ዕነወ ካብኡ ሰላም እንተበልካ ዋጋ የብሉን። ስለዚ ኣቦታት እውን ንሕና ሰላም ኢና ንብ ዘለና ብኣና ጥራሕ ሰላም ዋጋ ስለ ዘየብሉ ኣብ ኢትዮጵያ ዘለዎ ኣቦታት ናብ ልባቶም ክምለሱ ኣለዎም። ሕዚ እውን ኣይንሰምዖምን ዘለና እቲ ጦርነት ደልዮም ኣለዉ ይቐፅል ኢሎም ኣለዉ ከምቲ ባሪኾም ዝተደድዎ ሕዚ እውን ኣይንሰምዖምን ዘለና ረጊደፉ ኣየድልን ጦርነት ንኩላና ከጥፍ እዩ ኣይብሉን ዘለዉ። ግን እዚኣቶም እውን ህዝቦም እዮም ዝብትኑ ዘለዉ እና ሕዚ እውን ናብ ልቦም ክምለሱ ይግባእ። ጦርነት ይኣክል ክብሉ ይግባእ ከምቲ ንሕና ይኣክል እናበልና ዝፀናሕና ንሳቶም እውን ይኣክል ክብሉ ኣለዎም። ህዝብን መንግስትን ትግራይ ንሰላም ልዑል ቦታን ክብርን ሂቦም ኣብ ዝንቀሳቐስሉ እዋን ኣብ ልዕሊኦም ዝተኣወጀ ኩናት ንሰላም ካብ ምሕሳም ዝብገስ ኣዕናዊ ተግባር ምዃኑ እውን ብፁዕ ኣቡነ ጴጥሮስ ኣረዲኦም። ኩሉ ግዜ ትግራይ ከነጥፍእ ትግራዋይ ከነጥፍእ እዮም ዝብሉ ዘለዉ ብምሉኡ ህዝቢ ትግራይ ክጠፍእ ኣለዉ ወይቲ ትናታቶም ስትራቴጂ ወይም ደሞ እቲ ሕልሚ ግን ኣይኸውንን። ብምንም ተኣምር እግዚኣብሔር ዘየጥፎ ህዝቢ ንሳቶም ሓሊሞም ንሳቶም ሰሪሖም ንሳቶም ጦርነት ኣውጆም ህዝቢ ትግራይ ዝውድእ ኣይኮነን። ቅርሱን ንብረቱን ሃብቱን ንክዘርፉ ብዙሕ ታሪካዊ መሬታት ናይ ትግራይ ሒዞም እዮም። ሕዚ ደሞ እቲ ዝቀረየ ክሕዝዎ እዮም ዝደልዩ። ማሕበረሰብ ዓለም ኣብ ልዕሊ ህዝቢ ትግራይ ዝፍፀም ዘሎ ኩሉ ዓይነት ግፍዒ ቤተሓሳስበንን የሸቅለንን ጥራሕ ክሓልፎ ግቦ ኣይኮነን ዝበሉ ብፅእነቶም ሕዚ እውን እንተኾነ ነቲ ሰይጣናዊ ተግባር ኣትሪሩ ክኽንንን ብግብሪ ዝሽረፍ ስጉምቲ ክወስድን ከም ዝግባእ ኣገንዚቦም።